سلام دعنا هبلي كبرى تخاتلتنا لومون كم تلمود كاب تجري إيرترا إثيوبيان سودانن حدش تزغنوا معبالتات حيزنا لكم ناباهم متينا لنا زي حدش حابريتا زي ناو كل محبرة سونا نخبت سحدما شير مقبار كي ترسعوا شير ناقبركم كوم دما لايك ناقبركم جمرو زمدلاوزي كل حزب ناخبت انا وكل حزب ناخبت صح سلازلو مالتي خبرة تخاتلتي حدشتي نزي channel زي حدش سخونكم دما سبسكرايب مقبار كي ترسعوا خمون لايك مقباركم نزي حبريتا زي تقام زغن حبريتا نا حزبنا نخبت صح قبرو ايمو لايك ناقبركم كوم دما بعبيو للشير ناقبركم ክትቅፅሉ ይላብኩም ክቡራ ተኸታተልቲ ሙሉእ መዓንቲ ዓበይቲ ዝኾኑ ዜናታት እናወፂኦም ዝርከቡ ብዙሓት ሓበሬታታት ኣለውና ካብቶም ሓበሬታታት እዚኣቶም ድማ እትዮም ዋና ዝኾኑ ካብቶም ብዙሓት ተምሕረት ዋና ዝኾኑ ሎም መዓንቲ ንሪኦም ማለት እዩ ሎም መዓንቲ ወዲ ወረደ ንኣባላት ካቢኔ ግዝያዊ ምምሕዳር ህፁፅ ኣኼባ ፀዊዑ ኣሎ እቲ ኣጀንዳ እንታይ ከም ዝኾነ ኣካታዕ ጉዳይ ከም ዝተፈጥረን እናተዘርበ እዩ ዘሎ እዚ ኩነታት እዚ ኣኼባ እዚ ብዛዕባ እንታይ እዩ ነይሩ እንታይ ዝብል ውሳነ ክወሲኖም ዝብል ሓደ ሓበሬታ እውን ናባኹም ሒዘልኩም መፅእ ኣለኹ ክቡራት ተኸታተልቲ ቀፂሉ ድማ ፅምዶ ተባሂሉ ዝፍለጥ ምንቅስቃስ ናይ ኤርትራ ትግራይ ሱዳን ፋኖን ሎሚ ድማ ሓድሽቲ መፃምድቲ ብምውሳኽ ናይ ቤኒሻንጉል ጉሙዝ ናይ ነፃነት ተቓለስቲ ተወሲኹ ኣብ ሱዳን ካርቱም ዋዕላ ኣካይደሎ ብዛዕባ እቲ ኣብ ሱዳን ካርቱም ዝተኻየደ ዋዕላዊ ዝምልከት እውን حزر زبالة حبريتا نواهم كبليم بمقصال كع أب معرب تجري تخسي تخفيتو نيرو أب خبابتات أفتح حمراء استخايد تخسله إذا تخصزي انتايو زبل ناب كله محبر سبنا بملو حبريتا استقاو حاينا برنت لو ما انتي تحكي رغيونا لنا بزعبا بخميو تخص تلعيلو أب وشتك أفتح حمراء انتاي تفتيرو زبلون حبريتا حدش حبريتا حيزنا لكم ماتينا لنا خفت خباب زرخبنا يوم مالتي ኣብ ሱዳን ኣብ መንጎ RSFን መንግስቲ ሱዳንን ብመንግስታት ኢማራት ዓረብን መንግስቲ ኢትዮጵያን እናተመወለ ዝካየድ ዘሎ ኩናት ብዝለዓለ ፍጥነት ዓበይቲ ዓወታት መንግስቲ ሱዳን ተበሲሮም ኣለዉ ናይዚ ዓወታት ምስጢራት እውን እንታይ እዮም ከመይ እዮም እቲ ውግእ መዓዝ ተኻይዱ ከመይ ይቕፅል ኣሎ ንዝብል ኢትዮጵያ ብኸመይ መልክዕ እያ ኣብዚ ኩናት እዚ ትሳተፍ ዘላ እታ ንሳ ኣዋፊራቶም ዘላ ሰራዊት ከ خابي توجسيهم بمن تأزازيو نايمن دليت نمملا يزبلون سفح زبالة حابريتا كافلوكم يا خبرات تخاتلتي بمقصالون ركب منكسات أمريكان إيرتران ناب حدش معرف زي سجاجرلو زلو معرف متقلو يمثل نزي سعيبو دما اتي اب إيرترا تدعنينو زي أنحا مت أنا سفح معقبات كل علو خمزلوهم اب موسان كم دركب يوم منكستي أمريكا نزي خناتات اب قرن أفريقيا خونا اب ናይ ዞባ ቀይሕ ባሕሪ ዝምዕብል ዘሎ ምዕባለታት ከምኡ ድማ እቲ ኣብ ማእኸላይ ምብራቕ ኣጋጢሙ ዘሎ ኩናት ሕዚ ኣሜሪካ ካብቲ ናይ ማእኸላይ ምብራቕ ናብ ቀይሕ ባሕሪ ክተዘንብልን እቲ ዋና ትኩረታ ድማ ቀይሕ ባሕሪ ክኸውን ከም ዘለዎም ብምግምጋም ንኤርትራ ከም ቀንዲ ፓርትነር ክትገብራ ከም ዝሓሰበትን ከምኡ ድማ እቲ ሕዚ ዝፍጠር ዘሎ ምዕባለታት ነቲ ናይ ቅድሚ ሕዚ ዝነበረ ማዕቐብ ብምልዓል ክኸውን ከም ዝኽእልን سيريس زخنا ريليشن دما اب مونغو ايرتران اب مونغو امريكان كغبر كم زخنا نيوتي زوص زل حبريتا زملاخته زلو خبرات تخاتلتي اذا بتعم صبق زبال معبالي يزرا زلو بزعبا زيون اتي امريكان تا يتقم تخيل كابز نغر زي بانصارون ايرترا خابزي ناي معقب ملعل جميرو كسبتي ناي امريكا زلو ريليشن انت عينت امختركم كم تخيل زبل حدش حبريتا هاتون ناباهم كبليه فانو يكايدوم بزلو خوينات اب زتفلالي كابታት امحرا حيال ኩናት ኣሎ በዚ መሰረት ድማ ኣብ ልዕሊ ሰራዊት ብልጽግና حيال መጥቃዕቲ ይፈጽሙ ኣሎ በነዚ ከርኢ ዝኽእል ምስሊ ብርግጽ ኣብ ዩቲዩብ ስለ ዘይፍቀድ ክነሪአኩም ኣይከኣልናን ግን ኣብ ቴሌግራም ክትረኽቦ ትኽእሉ ኢኹም ብጣዕሚ መደንፀዊ መሰቀቕ ዝኾነ ፎቶታትን ቪድዮታትን እዮም እናተለቓቑ ዝርከቡ እቲ ኣብ ኣምሓራ ክልል ዝካየድ ዘሎ ኩናት እውን ብዝሰፍሕን ብዝኸፍአን መልክዑ እዩ እናተቐጻጸለ ዝርከብ نزي سعيبون من أي مكلاك يا سراويت بزخدو يبهاتون يموتون يمارخون كم زلوا يتزوج زل حبريتهم زملاخت زلوا حيل تدفنون استفلا لي خبابتات نجوزي ولا ون تخنا استفلا لي خبابتات ني أم حرايك وتصاروا يأتوا أتوسي يبلو خم زلون يتزوج زل حبريتهم زملاخت زلوا خبرات تقاتلتي بحد يرجن كافتي نايلو معنتي
ምድላውና ኣብ ዞባና ኣብ ቀርኒ ኣፍሪካ ዘሎ ምዕባለታት ማለት እውን ኣብ ትግራይ ኤርትራ ኢትዮጵያ ሱዳንን ዘሎ ምዕባለታት እንታይ ይመስል እቲ ፖለቲካዊ ኣካያይዳ ኣብ ውሽጢ ትግራይ ዘሎ ሕምስምስ እውን ኣብ መንጎ እቲ ግዜያዊ ምምሕዳርን ኣብ መንጎ እቲ ውድብ ሕወሓትን ተፈጢሩ ዘሎ ሓደ ዓብዪ ሓጓፍ እውን እንታይ እዩ ዝብል እውን ብሕፅር ብዝበለ መልክዑ ክንሪኦ ኢና ማለት እዩ። ክቡራት ተኸታተልቲ እዚ ሓበሬታ እዚ ናብ ኩሉ ህዝብና ንክበፅሕ ሼር ምግባርኩም ከይትርስዑ። ሕዚ እውን ክቡራት ተኸታተልቲ ናብቲ ናይ መጀመርያ ሓበሬታና ክሕልፈኩም ከለኹ ብዛዕባ እቲ ካቢነ ግዜያዊ ምምሕዳር ትግራይ ሎማዓንቲ ዝተፀውዖ ኣኼባ ነይሩ። ንሱ እውን እቲ ኣኼባ ንሱ ብጀነራል ታደሰ ወረደ ዝተመርሐ ኣኼባ እዩ። ህፁፅ ኣኼባ ተባሂሉ ዝተፀውዐ እዩ። ያው እቲ ህፁፅ ኣኼባ እዚ ካብቲ ናይ ሕወሓት ውሳነ ናይ መጀመርያ ግዜ እዩ ዝኸውን ዘሎ ማለት እዩ። ክቡራት ተኸታተልቲ እቶም ካቢነ ግዜያዊ ምምሕዳር ትግራይ ዳርጋ መብዛሕትኦም ናይቲ ቲፒኤልኤፍ ግሩፕ ወይ ከዓ ናይቲ ቲፒኤልኤፍ ፓርቲ ናቱ ኣባላት እዮም። ከም በዓል ኣማኒኤል ሰፋ ምክትል ናይ ጀነራል ታደሰ ወረደ ማለት እዩ። ንሱ ናይ ሕወሓት ምክትል ሊቀመንበር እዩ። ከም በዓል መን እዩ ዝበሃል ኣለም ገብረዋህድ ከም በዓል ኣለም ገብረዋህድ እውን ናይ ባዕሎም ናይቶም ሕወሓት ነቶም ዓብዪ በዓል ስልጣን እዩ። ካልኦቶም እውን ብዙሓት ኣለዉ። እቶም ኣብቲ ግዜያዊ ምምሕዳር ዘለዉ እቶም ካቢነ ዝበሃሉ ኣብቲ ሕወሓት እውን ከም ዘለዉ ማለት እዩ። ክብረት ተኸተልቲ እንተኾነ ግን ነዚኣቶም እዩ እቲ ሎማዓንቲ ተኻይዱ ዘሎ እቲ ኣኼባ እቲ ህፁፅ ጉባኤን ሎማዓንቲ ተፀዊዑ ዝነበረ ነዚኣቶም እዩ እና ኩላቶም እቶም ናይ ግዜያዊ ምምሕዳር ካቢነ ዝበሃሉ ከዓ ኩላቶም ከም ዝተረኸቡ እዩ ዝዝረብ ዘሎ ሎማዓንቲ ማለት እዩ። እቲ ታይሎም ክውስኑ ከም ዝኽእሉ ታይሎም ብቻ ንቅድሚት ብጣዕሚ ብርግፅ እንገልፆ ነገር ክኸውን እዩ። ክሳብ ሕዚ ተረኺብናዮ ዘለና ሓበሬታ ግን ኣብዚ ናይ ሎማዓንቲ ኣኼባ ማለት እዩ ጥንክር ዝበለ ክትዓት ከም ዝተካየደን ኣብ መንጎት ጀነራል ታደሰ ወረደ ወይ ከዓ ወዲ ወረደን ኣብ መንጎቶም ካቢነ ምምሕዳርን ማለት እዩ ኣብ መንጎኦም ጥንክር ዝበለ ክትዓት ከም ዝነበረን ኣብ መንጎቶም ናይ ሕወሓት ኣባላት እውን ኣብቲ ናይ ግዜያዊ ምምሕዳር ሙሉእ ብሙሉእ ኣብቲ ግዜያዊ ምምሕዳር ኮይኖም ካብቲ ሕወሓት ተፈልዮም ዝሰርሑ ዘለዉ ኣካላት ይኹን ካብኣቶም ብጣዕሚ ዓብዪ ዝበሃል ክትዓት ከም ዝተሰምዐ እዩ እናተነገረ ዝርከብ። ነዚ ስዒቡ ግን ኣብ መጨረሽኡ ጥንክር ዝበለ ሓበሬታ ጥንክር ዝበለ ውሳነታት ብጀነራል ታደሰ ወረደ ይክወርድ ክኢሉ ዘሎ እቲ ውሳነ እዚ ድማ ብርግፅ ንቀፃሊ ይሰርሕ ድዮ ይሰርሕን ይቕበልዎ ድዮም እቶም ናይ ግዜያዊ ምምሕዳር ካቢነ ይቕበልዎን ዝብል ካሊእ ጉዳይ ኮይኑ እንተኾነ ግን ሎማዓንቲ ጀነራል ታደሰ ወረደ ንኣባላት ካቢነ ግዜያዊ ምምሕዳር ትግራይ ጥንክር ዝበለ ትእዛዝ እዩ ኣመሓላሊፉ ዘሎ። በዚ መሰረት ከዓ ግዜያዊ ምምሕዳር ትግራይ ስርሑ ምቕፃሉ ግድን እዩ። ነዚ ዘተዓናቅፍ ዝኾነ ይኹን ሓይሊ ክህሉ የብሉን ዝብል ሓደ ውሳነ ኣሎ። ምስዚ ምምሕዳር ክሰርሕ ዘይደሊ ኣባል ካቢነ እንተሃልዩ ድማ ብካሊእ እናተተክአ እቲ ስራሕ ንሱ ክቕፅል ከም ዝኾነን ዝብል ስጉምቲ ወይ ከዓ ውሳነ ከም ዝተወሰነን እዩ እናተገለፀ ዝርከብ። እዚ ማለት እቲ ግዜያዊ ምምሕዳር ትግራይ ምስ ሕወሓት ኣትይዎ ዘሎ ሰጣ ገባ ንዕኡ ንምስኻል ወይ ከዓ በቲ ብሕወሓት ክበፅሖ ዝኽእል ፈተናታት ንምቕልባስ ነዚ ግዜያዊ ምምሕዳር እዚ ክቃወሙ ዝኽእሉ ኣባላት ካቢነ ካብ ስርሖም እናኣገደ ብካልኦት ተተካእቲ እናተክአ እቲ ናይ ግዜያዊ ምምሕዳር ስራሕ ክስራሕ ከም ዝገብር ዝብል ውሳነ እዩ ተመሓላሊፍሎም ዘሎ። ብተወሳኺ ድማ ዝኾነ ኣባል ካቢነ ኣንጻር ግዜያዊ ምምሕዳር ብምስላፍ ኣብ ናይ ስራሕ ሰዓት ካብ ስራሕ ወፃኢ ኣብ ዘይተደለየ ምንቅስቓሳት ሕቱኽቱኽን እንተተረኺቡ ኣድላይ ዝበሃል ስጉምቲ ብግዜያዊ ምምሕዳር ትግራይ ክውሰደሉ ከም ዝኾነ ዝብል እውን ካልኣይ ውሳነ ኣሎ። እዚ ውሳነ እዚ ማዕረ ክንደየናይ ሓደገኛ ከም ዝኾነን እቲ ካብ መጀመሪኡ ምስ ሕወሓት ክሳነ ዘይከኣለ ዝኒኦ ናይ ግዜያዊ ምምሕዳር ትግራይ ማዕረ ክንደየናይ ውድቀት የጋጥሞ ከም ዘሎን ዘርኢ ምልክት እዩ። ክቡራት ተኸታተልቲ ዝኾነ ኮይኑ ግን ነቲ ናይ ግዜያዊ ምምሕዳር ትግራይ ስራሕ ከተዓናቅፍ ዝኽእል ዝኾነ ይኹን ናይ ግዜያዊ ምምሕዳር ትግራይ ካቢነ ኣባል ስጉምቲ ክውሰደሉ ከም ዝኾነ እዩ ተነፂሩ ዘሎ። እዚ ከምዚ ዓይነት ውሳነ ንቅድሚት ክቕፅል ድዩ ጀነራል ታደሰ ወረደ እውን ኣብ ስልጣኑ ክቕፅል ድዩ ኣይቕፅልን ዝብል ካሊእ ሕቶ ኮይኑ ሕወሓት ግን እቲ ናይ ቅድሚ ሕዚ ዝነበረ እቲ ናይ 2012 ዝነበረ ብናይ ትግራይ ጥራይ ዝመረፀቶ ምርጫ እቲ ካቢነ ንሱ እቲ ቤት ምክሪ ንሱ ክንምልሶ ኢና ዝብል ኣጉል ዝኾነ ክርክር እናላዕልዮም ዝርከቡ ነዚ ስዒቡ እውን ኣብ ትግራይ ኣብ ዝተፈላለዩ ከባብታት እቲ ነባር ቤት ምክሪ ክንምልስ ኢና እቲ ነባር ምምሕዳር ክንምልስ ኢና ግዜያዊ ምምሕዳር ትግራይ ዝበሃል ካብ ድሕሪ ሕዚ ኣይመሓድረናን ኤክስፓየርድ ዝገበረ ስርዓት እዩ ክብሉ እዮም እናተሰምዑ ዝርከቡ ክቡራት ተኸታተልቲ እዚ ማዕረ ክንደየናይ ንትግራይ ሕዚ እውን ከቢድ ክኸውን ከም ዝኽእል ናብ ዓብዪ ፈተና ከውድቕ ከም ዝኽእል ከምኡ ድማ ኣደዳ ፀላእቲ ክገብረና ከም ዝኽእልን ብልፅግና ድማ ነዚ ኩነታት እዚ ብዓብይኡ ነቲ ኣብ ትግራይ ዘለዉ ዓበይቲ ሰበስልጣናት ናይ ምምቃልን ናይ
ምባእስን ስራሕትታቱ ኣጠናኺሩ ክንደገና ይቕፅለሉ ከም ዝኽእል ፍሉጥ እዩ ክብራት ተኸታተልቲ እንተኾነ ግን ኣብ ትግራይ ክሳብ ዝተፈጠርና ሕዚ እውን ነቲ ከምዚ ዓይነት ምፍንቓላት ከምዚ ዓይነት ሽግራት ኣብ መንጎ እቶም ዓበይቲ መሪሕነት ዝበሃሉ እቶም ነባራትን እቶም ሕዚ ተተኪዮም ዘለዉ ሓደሽቲ ኣብቲ ግዜያዊ ምሕዳር ዘለውን ኣብ መንጎኦም ዝረአ ዘሎ ዘይምቅዳውን ዘይምስምማዕን ከምኡ ድማ ምፍሕፋሕን ምስሕሓብን ነቲ ህዝቢ ሕዚ እውን ናብ ዝገደደ ፍዳ የእትዎ ከም ዘሎ እዩ ብዙሓት እናገለፁ ዝርከቡ እንተኾነ ግን እቲ ናይ ቀድሚ ሕዚ ምምሕዳር ዝነበረ እቲ ቤት ምኽሪ ብሕወሓት ክምለስ እዩ ዝበሃል ዘሎ ብሰዓት እዚ ኣብ ኣክሱም ከይዶም እውን ዝወሰነሉ ውሳነ ክምለስ ድዮ ኣይምለሰን ዝብል ንቅድሚት ኩላትና ንሪኦ ነገር ክኸውን እዩ እቲ ግዜያዊ ምምሕዳር እውን ጥንክር ኢሉ ነቲ ናይ ሕወሓት ውሳነ ተቃዊሙ ከም ዘሎን ንዕኡ ይትረፍ ክመፅእሲ እቲ ግዜያዊ ምምሕዳር ነዚ ዝቕፅል ሓደ ዓመት ከተዓነቕፎ ዝኽእል ዝኾነ ይኹን ሓይሊ ስጉምቲ ክንወስደሉ ክንግደድ ኢና ክብል ኣጠንቂቑ ከም ዘሎን እዩ እቲ ዝወፅእ ዘሎ ሓበሬታ ዘመሓላልፍ ዘሎ ክቡራት ተኸታተልቲ ናብቲ ናይ ቀጻሊ ዜናና ካሕልፈኩም ከለኹ ከዓ ብጣዕሚ ዓብይ ዝኾነ ዜና ኣብ ሱዳን ኣብ መንጎ RSFን መንግስቲ ሱዳንን ብመንግስታት ኢማራት ዓረብን መንግስቲ ኢትዮጵያን እናተመወለ ዝካየድ ዘሎ ኩናት ብዝለዓለ ፍጥነት ዓበይቲ ዓወታት መንግስቲ ሱዳን ተበሲሮም ኣለዉ ከም ዝፍለጥ ኣስታት 3 ዓመትን ፈረቐን ዝፅጋዕ ዘሎ ኩናት ሱዳን ኣብ መንጎቲ ናይ RSF ዕጡቓትን ኣብ መንጎቲ ናይ ብጀነራል አልቡርሃን ዝመርሖ ዕጡቓት ናይ መንግስቲ ሱዳንን ሕዚ እውን እቲ ኩናት ብጣዕሚ ብዝለዓለ ደረጃ ተቐጻጺሉ እዩ ቀፂሉ ዘሎ ነዚ ስዒቡ እዩ ከዓ ሕዚ እቲ ተፈጢሩ ዘሎ ኩነታት ነቲ ኣብኡ ዘሎ ኩናት ሕዚ እውን እናበኣሶ እዩ ዝርከብ ኢትዮጵያን ኢማራት ዓረብን ድማ ነዚ ኩናት እዚ እናጋድዶ ከም ዝርከባ እየን እናተሓበረ ዝርከብ ነዚ ስዒቡ ድማ ኣብ ሎሚ ቅነ ዝተኻየደ ዓብዪ ኩናት ነይሩ ኣብ ከባብታት ኮርዶፋን ክልል ኮርዶፋን ተባሂሉ ዝፍለጥ ማለት እዩ ኣብ ክልል ኮርዶፋን ኣብ ምዕራብ ኮርዶፋን ኣብቲ ደቡባዊ ክልል ኣብ ዝተፈላለዩ ከባብታት ብቻ ብዙሕ ጥንክር ዝበሉ ኩናታት እናተኻየዱ ፀኒሖም እዮም ነዚ ስዒቡ ድማ መንግስቲ ሱዳን ዓበይቲ ዝበሃሉ ዓወታት ሓፊሱ ኣሎ እናተባሃለ እዩ እስኪ እቶም ዓወታት ንሳቶም እንታይ እዮም ዝብል ብሕፅር ዝበለ ካብ መድሃኒ ግደይ ዝረኸብናዮ ሓደ ሪፖርት ኣሎ ንሱ ድማ ኣብ ግዛት ብሉናይል ትርከብ ስትራቴጂካዊት ከተማ መቃጃ ብሰራዊት ሱዳን ኣብ ትሕቲ ቁፅፅር ኣትዮም ኣለዉ ዝብል ሓበሬታ እዩ እናወፀ ዝርከብ ብተወሳኺ ድማ ሰራዊት ናይ መንግስቲ ሱዳን ኣብ ምዕራብ ኮርዶፋን ብሓይሊ ኣየር 10 ታንክታት 6 ብረት ለበስ 18 ዝተፈላለየ ኣፅዋር ፃዕና ተሽከርከርቲ ኣቃፂሉ ከም ዘሎ እዩ እናተነገረ ዝርከብ ብተወሳኺ ድማ ኣብ ሰሜን ኮርዶፋን 7 ወታደራዊ ተሽከርከርትን ከም ዝተቃፀላ እዩ ዝወፅ ዘሎ ሓበሬታ እውን ኣቃሊዖም ዘለዉ ነዚ ቀፂሉ እውን ሰራዊት መንግስቲ ሱዳን ኣብ ደቡብ ኮርዶፋን ማእኸል ሎጂስቲክስ RSF ብዝወሰዶ ኣዕናዊ ዝኾነ ስጉምቲ ዓበይቲ ዓወታት ከም ዝሓፈሰ እዩ እናተነገረ ዝርከብ ክቡራት ተኸታተልቲ ኣብ ማእኸልን ሰሜንን ኮርዶፋን 6 ወታደራዊ ተሽከርከርቲ ከም ዘቃፀለን ኣብ ልዕሊ RSF ዓበይቲ ዝበሃሉ ክሳራታት ከም ዘዕረፈን እዩ እናተነገረ ዝርከብ እዚ ብጣዕሚ ዓብይ ዝበሃል ዜና እዩ ኣብዚ ክልተ መዓልታት ዝሓለፉ ክልተ መዓልታት ዓበይቲ ኩናታት እዮም እናተኻየዱ ቀኒዮም ዘለዉ እዞም ኩናታት እዚኦም ድማ መጨረሻኦም ሓይልታት RSF ብዓብይን ብሰፊሕን ከም ዝተፀፍዑን ከም ጠቑዕን ዝወፅ ዘለዎ ሓበሬታታት እዮም እናመላኽቱ ዝርከቡ ብልፅግና RSFን ብመሪሕነት ዓረብ ኤሚራት ድማ ብሓደ መእዘዚ ዝንቀሳቐሱ ፀላእቲ ኮይኖም ኣለዉ እዞም ብኢትዮጵያን ብኢማራት ዓረብን ዝምወሉ ዘለዉ ናይ RSF ሓለፍቲ ድማ ካብ ክልል ቤንሻንጉል ጉሙዝ ዝተፈላለዩ ናይ ሎጂስቲክስን ናይ ዝተፈላለዩ ሓገዛትን ናይ ተተኮስትን እናተገበረሎም ከም ዘሎን እቶም ዓበይቲ ሓለፍቲ ናይ RSF ተባሂሎም ዝፍለጥ ዕጡቕ ድማ ኣብ ኣሶሳ ኣብ ቤንሻንጉል ጉሙዝ ናይ ኢትዮጵያ ክልል ማለት እዩ ናይ ኢትዮጵያ ግዝኣት ኣብ ውሽጢ ኮይኖም ቀጥታዊ ዝኾነ ትእዛዝ ከም ዘመሓላልፉን እዩ እናተነገረ ዝርከብ እንተኾነ ግን ኣብቲ ናይ ሎሚ ቀኒዩ ዘሎ ኣብቲ ናይ ንኣሳት 2 መዓልቲ ሎማዓንቲ እውን ሓዊሱ 3 መዓልቲ ይኸውን ኣሎ ማለት እዩ ኣሳት 3 መዓልቲ ዝካየድ ዘሎ ኩናታት ግን ብሰራዊት መንግስቲ ሱዳን ዝበፅሖም ዘሎ ዓበይቲ ስዕረታት ክቆፃፀሩ ኣይከኣሉን ነዚ ስዒቡ ድማ ዝተፈላለዩ ከባብታት እናገደፉ ንድሕሪት የንሰሓቡ ከም ዘለውን እቲ ሓሲቦሞ ዝነበሩ ናይ ብዶብ ናይ ኢትዮጵያ ኣቢልካ ናብ ኣንፈት መተማ ክሳብ ምዕራብ ትግራይ ናይ መምፃእ ሓሳቦም ድማ ከም ዝመኸነን ከም ተመንሚኑ ከም ዝተረፈን እዩ ዝወፅ ዘሎ ሓበሬታታት ኣቃሊዖም ዘለዉ ክቡራት ተኸታተልቲ
ሰራዊት መንግስቲ ሱዳን ነዚ ኩነታት ነዚ ኩናት እዚ ብዝለዓለ ወነን ሕራነን የካይዱ ከም ዘሎን ሓይሊ ኣየሩ ድማ ብዝለዓለ ደረጃ እናንቀሳቐሰ ከም ዝርከብን እቲ ተፈፂሙ ኣብ ልዕሊ RSF ዝፍፅሞም ዘለው ዓበይቲ መጥቃዕታት ድማ መብዛሕትኦም ብሓይልታት መንግስቲ ሱዳን ብናይ ሓይሊ ኣየር ወይ ከዓ ብድሮናትን ካልኦት ነፈርትን ተጠቂሙ የካይዱ ከም ዘሎን እዩ እናተነገረ ዝርከብ እቶም ናይ RSF ሓይልታት ድማ ሕዚ እውን ብዝለዓለ ደረጃ ኣብ ኢትዮጵያ ማለት እውን ኣብ ክልል ቤንሻንጉል ጉሙዝ ኣብ ከባቢታት ኣሶሳ ዝርከብ ናይ መዋፈሪኦምን መዕለሚኦምን ካምፕታት ብሰፊሑ ይዕልሙን ይዕጥቁን ከም ዘለውን ካብኡ እናተበገሱ ድማ ናብ ሰራዊት ሱዳን ከጥቁዕ ይግበሩ ከም ዘለውን ዝወፁ ዘለዉ ሓበሬታ እናቃልዖም ዝርከቡ ክብረት ተኸተልቲ እዚ ማዕረኽ እንደየናይ ኣብ ምብራቕ ኣፍሪካ ዝፈጥሮ ዘሎ ሕምስምስ ከቢድ ከም ዝኾነን እቲ ብኢማራት ዓረብ ብኢትዮጵያን እናተመወለ እናተመርሐ ዝካየድ ዘሎ ኩናት ድማ ሕዚ እውን እቲ ናይ ውክልና ወይ ከዓ ናይ ውክልና ዝበሃል ኩናት ይካየድ ከም ዘሎን ሱዳን ድማ ነዚ ስዒቡ ኣብ ዝለዓለ ተርምስምስ ተወዲቓ ከም ዘላን እቲ ካብ ፖርት ሱዳን እናተበገሰ ዘጥቅዕ ዘሎ ብትእዛዝ አልቡርሃን ጀነራል አልቡርሃን ማለት እውን ጀነራል አልቡርሃን ኣብ ፖርት ሱዳን ከም ዘሎ ይፍለጥ እዩ ካብኡ እናተበገሰ ድማ ዓበይቲ መጥቃዕታት የጥቃዕ ከም ዘሎ እዩ ዝፍለጥ ነዚ ስዒቡ ከዓ እቶም ሓይልታት ናይ ሱዳን ዓበይቲ መጥቃዕታት ብምፍፃም ነቲ ናይ RSF ሓይሊ ሕዚ እውን ብዝለዓለ ደረጃ ካብቲ ካብ ኢትዮጵያ ናብ ሱዳን ናብ ድንበር ሱዳን ብቤንሻንጉል ለቢለን ዝኣተዋ ዘለዋ ናይ ሎጂስቲክስ ተሽከርከርቲ ታርጌቶም ገይሮምን ከም ዘለውን ብዙሓት ድማ እናዓነዋ ከም ዝርከባን እዩ እናተገለፀ ዝርከብ ከም ዝፍለጥ ካብ ኢትዮጵያ ማለት እውን ካብ ደብረ ዘይት ጀሚሩ ክሳብ እቲ ናይ ቤንሻንጉል ክልል ዘሎ ከባብታት ብምሉኡ ነቲ RSF ዝኸውን ሎጂስቲክስ ዝፀዓና መኪናታት ብበዝሒ ከም ዘለዋን ነዚ ዋና መንቀሳቐሲ ድማ ኢማራት ዓረብ ከም ዝኾነትን ነዚ ኩናት እዚ RSF ሙሉእ ብምሉእ ድጋፍ ትገብረሉ ከም ዘላን እዩ ዝግለጽ ዘሎ ካብ ደብረ ዘይት ናይ ተተኮስትን ናይ ካልኦት ናይተን ድሮናት ዝበሃላ ናይተን ካሚካዝ ወይ ከዓ ናይተን ኣጥፍቶ ጠፊ ዝብልዎን ንሳቶም ድሮናት ካብ ደብረ ዘይት ተፃዒነን ቤንሻንጉል ብኣሶሳ ኣቢለን ናብ RSF ይኣትዋ ከም ዘለዋን እቲ RSF ድማ መብዛሕትኡ ሓይሉ ናብቲ ናይ ዶብ ናይ ቤንሻንጉልን ናይ ኢትዮጵያን ናይ ሱዳንን ኣፀጊዑ ከም ዘሎን እነዚ ዋና ከምዚ ክገብር ዝኸኣለ ዋና ምክንያት ድማ እቲ ዋና ናይ ስትራቴጂክ ዝበሃል ናይ ሎጂስቲክስ ሓገዝ ካብ ኢትዮጵያ ስለ ዝኾነ ዝረኽቦ ንሱ እቲ መስመር ንሱ ንከይቁረፅ ብዝብል ሓሳብ ከም ዝኾነ እዩ እቲ ዝወፅእ ዘሎ ሓበሬታ እውን ኣቃሊዑ ዘሎ ከም ዝፍለጥ ኣብ ዝሓለፈ ወርሕታት እውን ብጣዕሚ ምስጢራዊ ዝበሃል ናይ ሳተላይት ምስልታት ተጋዊሖም ከም ዝነበሩን ነዚ ስዒቡ ድማ ኢትዮጵያ ብዲፕሎማሲ ብዙሕ ዓይነት ክሳራታት ከም ዘጋጠማ እናተነገረ ፀኒሑ እዩ ነዚ ስዒቡ ከዓ ብግብፅን ብስዑድ ዓረብን እናተመወለ ዝቐርብ ዘሎ እቲ ናይ ጀነራል አልቡርሃን መሪሕነት ከዓ ነዚ ኩነታት እዚ ክጥቀመሉ ከሎ ተራእዩ ነይሩ እዚ ማዕረኽ እንደናይ ሕዚ እውን ኣብ ሱዳን ዝካየድ ዘሎ ጦርነት ናይቲ ናይ ውክልና ጦርነት ከም ዝኾነን معرخ ندينا يعناه كم دخانن زجلت يو تي RSF زلوا حيلي بإماراتن بإثيوبيا نتمولة كم دماتيناي منكس السودان زلوا بجنرال أربورهان زمرح عضو حيل منكس السودان دما بجبسي بسعود عربن بإرتران نتمولة ويكان نتحجز يكايدو زلوا طورنت ويكا خوينات بتعم سفيحو حزدما أب كل الكردوفان زبهال تي RSF تحيزولو كل الكردوفان زبهال كبابتات حزون تي متقعتات ናይ ሰራዊት ሱዳን ከቀበሉ ክፃወርዎ ብዘይ ምኽኣሎም ዝተፈላለዩ ከባብታት ሓርያ ወፁ ከም ዘለውን ኣብ ልዕሊ RSF ድማ ዓበይቲ ዝበሃሉ ክሳራታት በፂሖም ከም ዘለውን እዩ ዝወፅእ ዘሎ ሓበሬታ ቃሊዑ ዘሎ ማለት እዩ ክብረት ተኸታተልቲ ክንቅፅል ከለና ከዓ ኣብ ምዕራብ ትግራይ ተኽሲ ከም ዝተኻየደን ኩናት ድዩ እንታይ እዩ ዝብል ኣብቲ ማሕበረሰብ ዓብይ ስጋት ከም ዝፈጠረን ኣብቶም ኣብኡ ዘለው ዕጡቃት ወይ ከዓ ኣብ መንጎ እቶም ኣብኡ ዘለው ናይ ብልፅግና لوخات ويكا عطوات ننبعلم زخنا خوينات كم زكايدون كم ستخوسون خافت خباب زوج حنا حبريتا قالوا عجلو كاب افتح مراز رخبنا حبريتا خمزه قالوا عطوين دما اتي او تفطيرو زنبره توخسي ኩናት ቀጻል ዘለዎ ኩናት ገለከ ይኾነስ ኣብ መንጎኦም ኣብቶም ኣብኡ ዘለው ናይ ብልጽግና ሰራዊት ዝተኻየደ ኩናትን ተኽስን ንግዚኡ ከም ዝኾነ እዩ እናተገለጸ ዝርከብ እዚ ኩናት ንሱ ድማ ኣኻብቶም ካብ ሑመራ ክወፁ ዝፈተኑን እቶም መለስ ተባሂሎም ዝተደራጀው ዕጡቃት ከም ዝኾነን ናይ ተከዘይ ዘብ ዝበሃሉ ብብልጽግና ዝተደራጀው ዕጡቃት ኣለዉ ንሳቶም ድማ ኣብቲ ከባቢ ዝኾነ ናይ መንግስቲ ዕጡቕ ወይ ከዓ ናይ መከላከያ ሓይሊ ክህሉ ይደልዩ እዮም ሓደ ሓደ ናይ መከላከያ ሓይሊ ከዓ ካብቲ ከባቢ ንሱ ወፂኦም ናብ ኣምሓራ ክልል ክኸዱ ከም ዘለዎም ትእዛዝ ከም ዝተመሓላለፈሎምን እቶም ናይ ተከዘይ ዘብ ዝተባሃሉ ዕጡቃት ድማ ኣይትወፁን ኢኹም ዓድና ንመንገዲ ኢፍኩም ክትኸዱ ወይ ከዓ ንዓና ህጊርኩምና ክትኸዱ ዲኹም ደሊኹም ብዝብል
ካብ ሕመራ ናብ ጎንደር ኣብ ዝወስድ መንገዲ ዓፅዮም ከም ዝተኮስሎምን ንድሕሪት ከም ዝተመለሱን ዘረጋግፅ ሓበሬታ እዩ በፂሕና ዘሎ ካብቲ ከባቢ ማለት እዩ ከምኡ ድማ ንዕኡ ዝሰምዑ ካብ ዝተፈላለዩ ክልል ካብቲ ናይ ቃፍታ ሕመራ ከባብታት ዝነበሩ ተከዜ ተባሂሎም ዝፅውዑ ኣብ ልዕሊ ዝተፈላለዩ ዕጡቃት ካብቲ ከባቢ ካብ ሕመራ ወይ ካብቲ ምዕራብ ትግራይ ክወፁ ዝፈተኑ ሓይልታት ብቅድሚት ኮይኖም መንገዲ ብምዕፃው ዘካየድዎ ተኽሲ ከም ዝነበረን ንዓኣቶም ድማ ከም ዝመለስዎምን ካብዚ ከባቢ ገዲፍኩምና ኣይትወፁን ከም ዝበልዎምን ዘረጋግፅ ሓበሬታ እዩ ወፂኡ ዘሎ ማለት እዩ ክብራት ተኸታተልቲ ነሲዕቡ ድማ እቲ ኣብ መንጎ TDF-ን ኣብ መንጎ ተው ዘሎ ሓይልታት ኩናት ተወሊዑ ከይኸውን ዝብል ስጋት ንሱ ከም ዘይኮነን ኣብ መንጎ እቶም ናይ ብልፅግና ዕጡቃት ባዕሎም ንባዕሎም ዘካየድዎ ተኽስን ዕግርግርን ከም ዝኾነ እዩ ካብ ቃፍታ ሕመራ ዝበፅሐና ሓበሬታ ቃልዑ ዘሎ እዚ እውን ናብ ኩሉ ህዝብና ንክበፅሕ ሼር ምግባር ከይትርስዑ ምክንያቱ እቲ ኣብ ሕመራ ዝፍጠር ዘሎ ምንቅስቃስ እያንዳንዱ ምንቅስቃስ ተጋሩ ወይ ከዓ እቲ ኣብ ትግራይ ዘሎ ሓይሊ ብንጥፈታቱ ክንቀሳቀሱ ክቆፃፀሩ ከም ዘለውን እንታይ ዓይነት ኣፕዴት ኣብ ሕመራ ይፍጠር ከም ዘሎን ኣብቲ ምዕራብ ትግራይ ኣብ መንጎቶም ዕጡቃት ሓይሊ ናይ ተከዘይ ዘብዕ ዝብልዎም ንሳቶምን ኣብ መንጎቶም ካልኦት ኣብኡ ዘለዎ ሓይልታት ዕጡቃት ሓይልታትን ዝፍጠር ዘሎ ሃዋህው ወይ ከዓ ምዕባለታት ምፅናዕ ነቲ ኣብ ትግራይ ዘሎ ሓይልን ነቲ ኣብ ትግራይ ዝንቀሳቀስ ዘሎ መሪሕነትን ዓብይ ዝበሃል ቫልዩ ክህልዎ እዩ ኣብ ምዕራብ ትግራይ ዝፍጠሩ ዘሎ ኩሎም እያንዳንዱ ነገራት ምፅናዕ ማለት ኣብ ፀላኢኻ ዘሎ ኩሉ ደካማ ጎኒ ኮነ ጠንካራ ጎኒ ኮነ ኩሉ ምፅናዕ ስለ ዝኾነ እዚ ድማ ናብቲ ናይ ትግራይ መሪሕነት ንክበፅሕ ኩላትና ሼር እናገበርና ናብቲ ህዝብና እውን ንክበፅሕ እንታይ ዓይነት ኣፕዴት ይፍጠር ኣሎ እንታይ ዓይነት ኣፕዴት ኣብ ምዕራብ ትግራይ ኣሎ ንዝብል ክፈልጥ ንዝደለን ንኩሉ ትግራዋይ ድማ ንክበፅሕ ሼር ምግባር ከይትርስዑ ክብለኩም ይደሊ ክብረት ተኸታተልቲ ናብቲ ናይ ቀፃሊ ሓበሬታና ከስግረኩም ከለኹ ድማ ኣብ ጽምዶ ተባሂሉ ዝፍለጥ ምንቅስቃስ ናይ ኤርትራ ትግራይ ሱዳንን ፋኖን ሎሚ ድማ ሓደሽቲ መጻምድቲ ብምውሳኽ ናይ ቤንሻንጉል ጉሙዝ ናይ ነፃነት ተቃለስቲ ተወሲኹ ኣብ ሱዳን ካርቱም ዋዕላ ኣካይዱ ኣሎ እዚ ድማ ብኣወል ስዒድ ዝተጋወሐ ሓደ ሓፂር ዜና እውን ኣሎ እዚ ዜና እዚ ዝቃልሖ ዘሎ ድማ ኣብ መንጎቲ ትግራይ ኤርትራ ሱዳን ፋኖን ዘሎ ርክብ ናታቶም ብተወሳኺ ድማ ካልኦት ሓይልታት በቢግዚኡ ናፍቲ ቃልሲ ንሱ ናፍቲ ምንቅስቃስ ንሱ ናፍቲ ጽምዶ ተባሂሉ ዝፍለጥ ዘሎ ምንቅስቃስ ይሕወሱ ከም ዘለውን ዘርኢ ኩነታት እዩ ተፈጢሩ ዘሎ ኣብ ካርቱም ዝተኻየደ ኣብ ዝሓለፈ ሰሙን ዝተኻየደ እቲ ናይ ጽምዶ ፕሮግራም ድማ ብደሚቕ ኩነታት ከም ዝተዛዘመ እዩ ንዝወፅ ዘሎ ሓበሬታ ኣካይዶም ኣቃሊሖም ዘለዉ እቲ ኣብ መንጎ ትግራይን ኤርትራን ኣብ ዝተፈላለዩ ከባብታት ካብ ዝሓለፈ ዓመት ጀሚሩ ክካየዱ ዝፀንሑ ናይ ጽምዶ መርሃ ግብርታት ኣብቲ ናይ ክልቲኡ ህዝቢ ዘሎ ዶብ እናተኻየደ ዝፀንሐ ጽምዶ ዝተባሃለ ምንቅስቃስ ኣብ መንጎቲ ትግራይ ወይ ከዓ ናይ ሕወሓትን እቲ ናይ ህግደፍን ርክብ ዝምልከት እዩ ማለት እዩ ክብረት ተኸታተልቲ እዚኣቶም ድማ ሕዚ እውን እቲ ኣብ ትግራይን ኣብ ኤርትራን ዘሎ ናይ ክልቲኡ መሪሕነት ናይ ሕወሓትን ናይ ህግደፍን መምሕዳር ኣድማስ ኣስፊሑ ካብ ኢትዮጵያ ናይ ፋኖ ናይ ኣምሓራ ምንቅስቃስ ማለት እዩ ካብ ሱዳን እውን እቲ ናይ መንግስቲ ሱዳን ምንቅስቃስ ናፍቲ ናይ ጽምዶ ምንቅስቃስ ክኣቱ ከም ዝገበረ ዝፍለጥ እዩ ኣብ መንጎ ኣብቲ ከይዲ ድማ ናይ ዓፋር ዝተወሰኑ ናይ እጉግመ ዝበሃሉ ሰራዊት ምንቅስቃስ ድማ ናፍቲ ናይ ጽምዶ ምንቅስቃስ ከም ዝተሓወሱ ከም ዝተደመሩ ዝፍለጥ ነገር እዩ ነዚ ብምውሳኽ ድማ ብምቕፃል ድማ ሕዚ ድማ ሓደሽቲ ዕጡቃት ሓይልታት ወይ ከዓ ናይ ቤንሻንጉል ጉሙዝ ናይ ነፃነት ተቃለስቲ ናፍቲ ጽምዶ ዝብል ምንቅስቃስ ተሓዊሶም ከም ዘለውን ኣብ ሱዳን ዝተኻየደ ኣብቲ ካርቱም ዝተኻየደ ናይ ጽምዶ ዋዕላ ድማ ተሳተፍቲ ከም ዝነበሩን እዩ ዝወፁ ዘለዉ ሓበሬታታት ተቃሊዖም ዘለዉ ማለት እዩ ክብረት ተኸተልቲ እዚ ማዕረኽ እንደየናይ ጽምዶ ዝብል ምንቅስቃስ ኣብዚ ናይ ሰሜን ማሕበረሰብ ዓብይ ጽዕንቶ ፈጢሩ ከም ዘሎ ዘርኢ ሓደ ምንቅስቃስ እዩ እቲ ጽምዶ እዚ ድማ ኣብ ትግራይ ኣብ ሱዳን ኣብ ኣምሓራ ኣብ ኤርትራ ዘሎ ህዝብታት መዋፅኡ እዩ ኢሎም ዝሓስቡ ካልኦት መዳርግቲ ኣካላት እውን ናፍቲ ናይ ቃልሲ ንሱ ይኣትዉ ከም ዘለዉ ዘርኢ ሓደ ምዕባለ ከም ዝኾነ እዩ ኣወል ስዒድ እውን ኣቃሊሕዎ ዘሎ ነዚ ነገር እዚ ሕዚ እውን እቲ ዝቕፅል ዘሎ ናይ ጽምዶ መድረኻት ድማ ብዝለዓለ ፍጥነትን ወንን ኣብ ካልኦት ከባብታት እውን ክቕፅል ከም ዝኾነ እዩ እናተነገረ ዝርከብ ማለት እዩ ክብረት ተኸታተልቲ ናይዚ ምስዚ ዝተሓሓዝ ድማ እቲ ኣብ ከባብታት ናይ ዶብ ሱዳንን ናይ ትግራይን ማለት እውን ኣብ ሸረሪናን ከባቢን ዘንቀሳቐስ ዘሎ ናይ ኣርሚ 7 ሰራዊት ትግራይ ድማ ብዝተፈላለየ መልክዑ ኣብ ናይ
RSFን ኣብ ናይ ሰራዊት ሱዳንን ውግእ ይሳተፈሉ ዝብል ሓበሬታታት እናወፅኦም ዝርከቡ ብርግጽ ነዚ ከረጋግጽ ዝኽእል ሓደ ነገራት ክህልው ይኽእሉ እዮም። እንተኾነ ግን ነዚ ክንደየናይ ሓቂ ድዩ ሓሶት ድዩ ዝብል ቀጻሊ ዝኾነ ምርመራታትን ሓደ ነገራትን ከልይዎ ከም ዝኽእሉ እዮም ተንተንቲ ፖለቲካ እናሓበሩ ዝርከቡ። ኣብ ዝሓለፈ ሰሙን ምስ መከላከያ ንዝተወሰነ ሰዓት ናይ ተኩሲ ልውውጥ ተገይሩ ከም ዝነበረ ዝዝከር እዩ። ኣብ ከባብታት ሸረሪና ኣብ ከባብታት ኣብዚ ናይ ኦም ሓጀር ከባብታት ማለት እውን ኣብዚ ናይ ኢትዮጵያን ናይ ሱዳንን ድንበር ዘሎ ኣብኡ ንዝተወሰነ ሰዓታት ናይ ተኩሲ ልውውጥ ተኻይዱ ከም ዝነበረን ነቲ ከባብታት ድማ ናይ መከላከያ ሰራዊት ንግዚኡ ለቂቖሞ ድሕሪ ምጽናሕ ብኣርሚ 70 ክቆጻጸርዎ ክኢሎም ነይሮም። እንተኾነ ግን እዞም ናይ ኢትዮጵያ ሰራዊት ምክልኻል ሃገር ሓይሎም ወሳሲኾም ናይቲ ከባብታት ዕጡቓት ወሳሲኾም ብምምጻእ ነቲ ከባቢ ዳግማይ ክቆጻጸርዎ ክኢሎም ኣለዉ ማለት እዩ። ክብረት ተኸታተልቲ እዚ ኣርሚ 70 ዝበሃል ኣብ ሱዳን ዝንቀሳቐስ ዘሎ ናይ ሰራዊት ትግራይ ሓደ ኣካል ዝኾነ ድማ ኣብቲ ከባቢ መጠነ ሰፊሕ ዝበሃል ምንቅስቓሳት ይንቀሳቐስ ከም ዘሎን ኣብ ሳዕ እዙይ ናብ ምዕራብ ትግራይ ንምእታው ዝገብሮ ዘሎ ኣብ ምድላዋት ድማ ኣብ ዝለዓለ ጠርዚ ኣብ ዝለዓለ ደረጃ ኣብ ዝለዓለ ወነን ሕራንን ከም ዘሎ ዘመላኽት ሓደሽ ዝኾኑ ምድላዋት ካብቲ ከባቢ ይወፁ ኣለዉ። ነዚ ስዒቡ ድማ ኣብቲ ከባቢ ዝፍጠር ዘሎ ከምኡ ድማ ኣብቲ ናይ RSF ምንቅስቓስ ኮነ ኣብቲ ናይ ተከዘ ዘብ ዝብልዎ ንሳቶም ኣብቲ ናቱ ምንቅስቓስ ኮነ ኣብቲ ናይ ብልጽግና ሰራዊት ዘለዎ ከባብታት ዘሎ ምንቅስቓስ ሙሉእ ብሙሉእ ይቆጻጸርዎን የጽንዕዎ ከም ዘለዉ እዩ ዝወፅእ ዘሎ ሓበሬታ ዘመላኽት ዘሎ ክብረት ተኸታተልቲ። እዚ እውን ጽቡቕ ዝበሃል ምዕባለ ዘርእየሉ ዘሎ ኩነታት እዩ ተፈጢሩ ዘሎ። ክንቅጽል ከለና ከዓ እቲ ሓደ ዓብይ ዝበሃል ዜና ናይ ዝዕለት እውን ኣለና። ንሱ እንታይ እዩ ርክብ መንግስታት ኣሜሪካን ኤርትራን ናብ ሓድሽ ምዕራፍ ዝሰጋገረሉ ዘሎ ግዜ ዝመፀ ይመስል። ንሱ እውን ሓድሽ ዲፕሎማስያዊ ምዕባለታት እናተመዝገበ እዩ ዝርከብ። ናይ ማዕቐብ ዝምልከት እውን ሓድሽ ነገራት ኣብ ቀረባ ግዜ ንሰምዕ ይመስለን ኣሎ። ከም ዝፍለጥ ኣሜሪካ ኣብቲ ናይ ማእኸላይ ምብራቕ ኣጋጢሙ ብዘሎ ኩነታት ዝምልከት ንዕኡ ብኸመይ ክትቆጻጸሮ ከም ትኽእልን ነቲ ኣብ ምብራቕ ማእኸላይ ምብራቕን ኣብ ዞባ ቀይሕ ባሕሪ ዘሎ ምንቅስቓሳት ከመይ ጌራ ክተጽንዖ ከም ትኽእልን ከመይ ጌራ ክትቆጻጸሮ ከም ትኽእልን ትፈልጥ ሃገር እያ። ነዚ ስዒቡ እዩ ድማ ኤርትራ ቀንዲ ፓርትነር ናይ ኣሜሪካ ክትከውን ኣለዋ ዝብል ሓድሽ እማም ናይ ኣሜሪካ መፅኡ ዘሎ። ነዚ ድሌት ናይ ኣሜሪካ እዚ ድማ ኤርትራ ነቲ ዞባ ቀይሕ ባሕሪ ብስሩዕ ክትሕልዎ ከም ትኽእልን ካብቶም ኣብ የመን ዘለዉ ሁቲ ዝበሃሉ ኣሸበርቲ ኢላ ዝፈረጀቶም ጉጅለ ካብኣቶም እውን ክትሕልወለይ ትኽእል እያ ኢላ ስለ ዝሓሰበታ ሕዚ እቲ ንኣስታት 30 ልዕሊኡ ንዓመታት ተቐይዳ ፀንሐት ኤርትራ ብዝተፈላለዩ ማዕቐባት ብዝተፈላለዩ ካልኦት ዓይነት እገዳታትን ተገይርላ ክፀንሕ ክኢሉ ነይሩ እዩ። ነዚ እገዳታት እዙይ ድማ ኣብ ዝሓፀረ ግዜ ምርድዳእ እንድሕር ዳ በፂሕን ኣብ መንጎ ኤርትራን ኣብ መንጎ ኣሜሪካን ዝግበር ሓድሽ ርክብ ዲፕሎማስያዊ ርክብ ድርድር ክህሉ እዩ። ንሱ ድማ ነቲ ዞባ ቀይሕ ባሕሪ ሰላም ንምግባርን ኣሜሪካ ድማ ኤርትራ ተጠቒማ ነቲ ከባቢን ነቲ ናይ ቀይሕ ባሕሪ ዞባ ቀይሕ ባሕርን ነቲ ናይ ማእኸላይ ምብራቕን ዘሎ ኩነታት ንምቁፅጻር ንኽጥዕማ ምእንታን ዝተዓለመ ዕላማ እዩ። እዚ ነገር እዚ እንድሕር ፍረ ዘፍሪ ኮይኑ ድማ ኤርትራ እቲ ኣብ ዝባና ተዳዕኒኑ ዝፀንሐን ነዊሕ ዓመታት ዝፀንሐን ናይ ማዕቐብን እግድታትን ሓደ ዝተፈላለዩ እግዳትን ካብ ዝባና ክላዓል ከም ዝኾነን ካሊእ ዓይነት ዲፕሎማስያዊ ዓወት ተመዝግብ ከም ዘላን ዘርኢ ሓበሬታ እዩ እናተቃልዕ ዝርከብ። ኣሜሪካ ድማ ማዕረ ክንደይናይ ነዚ ነገር እዚ ነዚ ዲፕሎማስያዊ ርክብ እዚ ትደፍአሉ ከም ዘላ ዝብል ሓበሬታ እውን እናወፀ እዩ ዝርከብ። ኣብ መንጎ ኤርትራን ኣብ መንጎ ኣሜሪካን ንዝፍጠር ርክብ ድማ ሕዚ እውን ንኢትዮጵያ ኣብ ስጋት ከእትዋ ክኢሉ ኣሎ። ምክንያቱ ድማ ኤርትራ ብቐጥታ ምስ ኣሜሪካ ናይ መጀመርያ ፓርትነር ክትከውን እንድሕር ክኢላ ኣብ ቀይሕ ባሕሪ ዓብይ ዝበሃል ፅዕንቶ ክትፈጥር ከም ትኽእልን ነዚ ዞባ እዚ ድማ ንሳ ጥራይ ክትቆፃፀሮ ከም ትኽእልን ዘርኢ ውሳነታት ክሓልፉ ከም ዝኽእሉን ኢትዮጵያ ድማ ካብቲ ናይ ቀይሕ ባሕሪ ናይ ዞባዊ ቀይሕ ባሕሪ ኣብቲ ከባቢ ዘለዋ ናይ ተሰማዕነት ዕድል ድማ ክትስእን ከም ትኽእልን ክፀብብ ከም ዝኽእልን ዝብል ሓበሬታታት ብተንተንቲ ፖለቲካታት እናተተንተነ ዝርከብ ክብረት ተኸታተልቲ። እዚ ማዕረ ክንደይናይ ዲፕሎማስያዊ ዓወት ንኤርትራ ዘመላኽት ከም ዝኾነ ምንም ዘጠራጥር ነገር የብሉን። ኤርትራ ነዚ ነገር እዚ ሕዚ እውን ተቐቢላ ብስነ ስርዓት ክተኺዶ ተኽኢላ ምስ ኣሜሪካ ዘለዋ ርክብ እውን ንፁር መንገዲ ዝሓዘ ዲፕሎማስያዊ ዓወት ክተመዝግብ ከም እትኽእልን ዘሎ ሓበሬታታት ካብ ኣስመራን ካብ ዋሽንግተንን ብዙሓት ተንተንቲ እናፀሓፉ እዮም ዝርከቡ ማለት እዩ። ክብረት ተኸታተልቲ ኢትዮጵያ ነዚ ነገር እዚ ክትሰማዕ ከላ ድማ ዓብይ ሻቕሎት እናገለፀት ከም ትርከብ እዮም ሓደ
تنتنت بوليتيكاون نقربو تركبو نفتنا موداتا حبريتانا خسجركم كلخ أخبارات تخاتلتي فانو يكايدو ما بزلو خناتا كويناتات أبز تفلالي كابتات أمحرا حيال كوينات اللو بز مسرت دما أبل علي سراويت بلزقنا حيال مدقعتي نافت أما يزركب أبز تفلالي كابتات ناي أمحرا بب معلتو ኣብ ዘይተገመቱ ቦታታት ከበድቲ ዝበሃሉ ኩናታት እናተኻየዱ እዮም ዝርከቡ ብርግፅ ኣብዚ ኢልካ ብኩሎም ክጥቀሱ ኣይክእሉን ምክንያቱ ድማ ኣብ ሰፊሕ ዙርያ ምላሽ ኣምሓራ ስለ ዝኾነ በብከባቢኡ ድማ እቲ ናይ ደባይ ውግእ ስለ ዝኾነ ንምዝርዛር እውን ከቢድ እዩ እንተኾነ ግን ኣብ ከባብታት ወሎ ኣብ ከባብታት ቆቦ ብተወሳኺ ድማ ኣብ ከባብታት ደቡብ ጎንደርን ጎጃምን ኣብ ጋይንቲ ዝበሃል ከባብታት ኣብ ዝናይ ኣዊ ዝብልዎ ኣዊ ማሕበረሰብ ዝብልዎ ከባብታት ኣብ ከባብታት ደብረ ታቦር ዝርከቡ ከባብታት እውን ኣብኡ ዝንቀሳቐሱ ፋኖ ብዝተዋደደ መልክዑ ኣብ ልዕሊ መከላከያ ኢትዮጵያ ዓበይቲ ዝበሃሉ መጥቃዕታት እናፈፀሙ እዮም ዝርከቡ ኣብዚ ብቪድዮ ኮነ ብፎቶ ክነቕርቦ ዘይንኽእል ዓበይቲ ናይ ብጣዕሚ ብዙሕ ሰብ ዝሃለቐሎም ብዙሕ ናይ ኢትዮጵያ ሰራዊት ብበዝሒ ዝሃለቐሎም ፎቶታትን ቪድዮታትን እናወፂኦም ዝርከቡ እንተኾነ ግን ኣብዚ ክነቕርቦም ስለ ዘይፍቀደና ክነቕርበልኩም ኣይንኽእልን ክቡራት ተኸታተልቲ ኣብ ቴሌግራም ግን ክትረኽብዎ ትኽእሉ ኢኹም ኣብ ዝተፈላለዩ ቴሌግራም ቻናላት ተሪኢኹሞ ብጣዕሚ መደንገፂ ብጣዕሚ ሕማቕ ብጣዕሚ ከቢድ ነገር እዩ ናይ ጥዕና ፀገም ዘለኩም ሰባት ክትርእይዎ ኣይመክረኩምን ኣይምከርን ማለት እዩ እንተኾነ ግን እቲ ናይ ኣምሓራ ኣብ መንጎ ፋኖን ኣብ መንጎ መከላኸሊ ኢትዮጵያን ዝካየድ ዘሎ ኩናት ግን ሕዚ እውን ብዝለዓለን ብዓብይ ብሰፊሕ ናይ ፋኖ መጥቃዕትታትን ዝተዓጀበ ኮይኑ ኣሎ በዚ መሰረት እውን እዩ ድማ ኣብ ዝተፈላለዩ ከባብታት ዓበይቲ ክሳራታት ኣብ ልዕሊ መከላከያ ይብፅሕ ከም ዘሎን ዝተፈላለዩ መሳርሕታትን ከምኡ ድማ ኣባላት ሰራዊትን ይማረኽ ከም ዘሎን ዝወፁ ዘለዉ ሓበሬታ ዘመላኽቱ ዘለዉ ክብረት ተኸታተልቲ እዚ ኣብ ከባቢና ዝምዕብል ዘሎ ሓበሬታ ድማ ነቲ ክትሰምዕዎ ዝፀናሕኩም ይመስል ነይሩ ክብረት ተኸታተልቲ እዚ ምድላው እዚ ናብ ኩሉ ማሕበረሰብና ንክበፅሕ ሼር ምግባር ከይትርስዑ ከምኡ ድማ ሓደሽቲ ተኸታተልቲ ዝኾንኩም ሳብስክራይብ እናገበርኩም ቤተሰብ ናይ መረብ ኒውስ ምዃንኩም ኣይትርስዑ ክብለኩም ይደሊ ክብረት ተኸታተልቲ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ ሰላም ንኩሉ ዓለም ሰላም ንህዝብና ሰላም